ከም ጣኒቆስ ዝመጸለይ ኣይረኸብኩን ኢልካ ነርካ። ሕጂ ኣነ ኸኣ ንዓኻ ሓንቲ ሕቶ ክሓተካ፣ ካብ ዘሟችን ካብ ጣኒቆንሲ ንመን ምመረጽካ? ምረጽ ተዝብለካ ሓደ ንመን ከመድነቕካ? መን እዩ ንዓኻ ቶፕ? ዋ። ከመይ ጌርካ? ሰላም ሰላም ክቡራት ተዓዘብቲ፣ ከመይ ቀኒኹም? ምሳኹም ዘለኹ ሓውኹም ዲናሬ። ንሎማዓንቲ ኸኣ ብኻልእ መደብ ተመሊሰኩም ኣለኹ። ቅድሚኡ ግን ነዛ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ ብምግባር ነዛ ቪድዮ ጀምርዋ። ብብዝሒ ኣብ ዓድና ማለት እዩ፣ ዓበይቲ ኣርቲስት ኣለዉ፣ ዓበይቲ ሌጀንድ ዝኾኑ ኣርቲስት፣ ብጣዕሚ ንፈትዎም ነድንቖም ኣርቲስት ኣለዉና። እዞም ኣርቲስት እዚኣቶም ከዓ ናቶም ኣሰር ሒዞም ዝኸዱ ደቆም ንርኢ ኢና። ንኣብነት ከም በዓል ኣቦና ትካቦ ንዮሃንስ ትካቦ ኣሰሩ ኣትሒዝዎ፣ ከምኡ የማነ ባርያ ንመንከም፣ ጣኒቆ ንኣቤል ወዱ። ሓንቲ ከም ኣርእስቲ ሒዘ ክዛረበሉ ዝደለኹ ግን ዘማች ንወዲ ዘማች ዝወለዶ እዩ። ማለት እስቲፋኖስ ኣብርሃም ንሜሮን እስቲፋኖስ ኣብ ከመይ ደረጃ ኣሎ ወዱ፣ ከመይ ዓይነት ኣሰር ሒዙ ኣሎ፣ ናይ ኣቦኡ ኣሰር ድዩ ሒዙ፣ ሒዝልና ጽፉፍ መንገዲ ሒዝልና ድዩ ዝመጽእ ዘሎ ኢና ክንርኢ ደሊና። ስለዚ ከምቲ ኣብ መጀመርታ ዝበልኩኹም፣ እስቲፋኖስ ኣብርሃም ካብቶም ኣብ ዓድና ኣለዉ ንብሎም ብጣዕሚ ንኾርዓሎም ዓበይቲ ኣርቲስት እዮም። ከምኡ ኸዓ ሜሮን እስቲፋኖስ ብንእሽተይ ናይ ኣቦኡ መንገዲ ሒዙ እዩ ዝኸይድ ዘሎ። ማለት ብጣዕሚ ንፉዕ ኣርቲስት እዩ። ብዙሕ ነገራት ስራሕ ዝሰርሐ እዩ። ብዙሕ ዓይነት ኣይድያ ዘለዎ፣ ዝሰርሖም ስራሓት ኢቭን ኢንተርናሽናል ዝኸውን ስራሕ እዩ። ብዙሕ ነገር ዝሓስብ ስራሕ እዩ። ኢቭን ከማን ሓደ ግዜ ኣብ ሓደ ኢንተርቪው እንታይ ሰሚዐሉ ነይረ፣ ኢንተርቪው ድዩ ኣይዶኖ፣ ግን እዚ ናትና ስራሕ ሲ ካብዚ ናይ ቪድዮ ክሊፕ ናብዚ ናይ ጓይላ ውፂና ሲ ኣብ ናይ በዓል ስፖቲፋይ፣ ኣብ ናይ ኢንተርናሽናል፣ ኣብ ናይ ምስ ዓለም ከራኽበና ዝኽእል ስራሓት ክሰርሕ እዩ መደብ ዘለኒ ኢሉ ተዛሪቡ ነይሩ። እዚ ኣነ ከም ነብሰይ ብጣዕሚ እየ ደድንቖ። ኢቭን ብዙሕ ነገራት ክገብር ይኽእል ኢለ ይሓስብ እየ፣ ይኣምን እየ እውን። ከምኡ እውን ብቴሌፎን ዕላል ገይረ ነይረ ምስ ሜሮን፣ ማለት ተደዋዊልናስ ንእሽተይ ዕላል ኣዕሊልና ነይርና። ውሕድ እየን፣ ግን ኣብተን ውሕድ ደቃይቕ ብጣዕሚ ደስ ዝብል ኣቀራርባ እዩ ኣርእዩኒ። ኣብ ሰብ ዘለዎ ሪስፔክት፣ ዝሓስቦም ሓሳባት፣ ኢቭን ዝዛረቦም ዘረባታት ብስለት ዝተሓወሶም ዘረባታት እዮም። ኢቭን ኣብ ሰብ ዘለዎ ኣቀራርባ፣ ማለት ከም ሓደ ኣርቲስት ዝኾነ ዓይነት ኣብ ካልእ ሰብ ንዕቐት የብሉን፣ ክብሪ ሰብ ኣለዎ፣ ሰብ ኣኽቢሩ እዩ ዝኸይድ። ስለዚ ሕጂ እውን ዘረባ ከይንውሓልኩም፣ ምስ ሜሮን እስቲፋኖስ ዘዕለልናዮ ዕላል ብቴሌፎን ናብኡ እየ ከብለኩም። ብጣዕሚ ዘድንቖ ኣርቲስት እዩ። ስለዚ ምስኡ ምዕላለይ፣ ምስኡ ምርካበይ እውን ብጣዕሚ እዩ ደስ ኢልኒ። ብዙሕ ዝሓስቦም ዘለዉ ነገራት፣ ብሕጂ ዘለዎም ኣይድያታት እውን ኣዕሊልኒ እዩ። ሕቶታት እውን ነይሩ ዝሓተትክዎ፣ እሱ እውን ብግልፂ ብዘይ ዝኾነ ሕብእብእ መሊስለይ እዩ። ሃሎ። ሄሎ። ሄሎ። ሃሎ። ሰላም፣ ሜሮን ዶ ትኸውን? እወ፣ እወ፣ ሜሮን እየ። ሜሮ ሓወይ፣ ሰላም ድዩ? ከመይ ኣለኻ? ከመይ ጥዕና? ደሓን ዲና? ጽቡቕ፣ ኩሉ ሰላም እዩ ሜሮ ሓወይ፣ ኩሉ ኣማን እዩ። ብጣዕሚ እየ ዝፈትወካ፣ ብጣዕሚ እየ ዘድንቐካ። ናትካ ቲፎዞ እየ ሜሮ ሓወይ። ኦ፣ ክብረት ሃበልና። ብጣዕሚ እየ ዝፈትወካ ሜሮ ሓወይ፣ ብጣዕሚ፣ ብጣዕሚ። ናይ ብሓቂ ሜሪ፣ ካብዞም ዘለዉ ጀነሬሽን፣ ሕጂ ዘለዉ ወለዶታት ስነ ጥበብ ኢኻ። ብጣዕሚ እየ ዝፈትወካ ሜሮ ሓወይ። ኦ፣ ገለ ዓይነት። ሜሪ ሓወይ። ጌታ፣ ምሸት ምድሪ ጠሸቕ ኣቢልካኒ። እወ። ሜሪ ሓወይ፣ ሓደ ኣብኡ ከለኹ በጋጣሚ ሓንቲ ሕቶ፣ ክልተ ሕቶ ነይረናኒ፣ ከም ናትካ ቲፎዞ መጠን ክሓተካ ክፈልጠን ስለ ዝደለኹ እየ። ሕራይ፣ ሕራይ። ኣብ ናይ 21 ሕቶታት ምስ ሞደሻ ዝገበርካዮ ሲ፣ ከም ጣኒቆ ዝመጽእ የለን፣ ክሳብ ሕጂስ ከም ጣኒቆ ኣይረኸብኩን ኢልካ ነይርካ እሞ፣ ኣብ ሕጂ እንታይ ክሓተካ ደልየ ኣነ፣ ንኣቦኻ እስቲፋኖስ ኣብርሃምን ንዘማችን እንተዘምርጸካስ መን ምመረጽካ? መን ንዓኻ ብሉጽ ምኾነልካ? ካብ መንን ካብ መንን? ካብ ዘማችን ካብ ጣኒቆን። እስኪ ድገመለይ፣ ይቆራረጽ እንድዩ ዘሎ። እወ። እንታይ ይብለካ ኣለኹ መሲልካ ሜራ ሓወይ? እወ። ቅድሚ ኣብ ናይ ሞደሻ ሕቶታት ሲ ከም ጣኒቆስ ዝመጸለይ ኣይረኸብኩን ኢልካ ነርካ። ሕጂ ኣነ ኸኣ ንዓኻ ሓንቲ ሕቶ ክሓተካ፣ ካብ ዘማችን ካብ ጣኒቆን ሲ ንመን ምመረጽካ? ምረጽ ተዝብለካ ሓደ ንመን ከመድነቕካ? መን እዩ ንዓኻ ቶፕ? ዋ። ከመይ ጌርካ? በጃኻ እዚኣ መልሰለይ፣ በጃኻ። ሕጂ እንታይ ድዩ ምምራጽ? ሕጂ ኣዚን ከመይ ምምራጽ? ከመይ ማለት ምምራጽ ማለተይሲ? እወ። እቲ ይፈላለኒ። እወ። ኣብ ንእስነትካ ትፈትዎ ነገር ትርስዖ ምሳኻ ዝዓቢ ነገራት ኣሎ። እወ። ቶታሊ ህይወትካ ምሉእ ከዓኒ ናትካ መንነት ዝኾነ ነገር ከኣ ኣሎ። ሕጂ ስቲቭ ማለት መንነት፣ ኣይደንቲቲ ናተይ ማለት እዩ። ርኢኻኒ? እወ። ካብ ኩሉ ነገር፣ ኩሉ ጀሚርካ ማለት እዩ። ወላ ካብ ሕብሪ ኣሎ፣ ገለ በሎ፣ ኩሉ ነገር ማለት እዩ። እወ። እሱ ክሕከኽ ዘይክእል ኣይደንቲቲ እዩ ማለት እዩ። ተረዲኻኒ? ያ። ካብዚ ውፅእ ኢለ፣ ካብዚ ውፅእ ምስ በልኩ፣ ሕጂ ካብዚ ናተይ ፐርስፔክቲቭ እዚ ውፅእ ምስ በልኩ እየ ናይ ጣኒቆ ጆን ዘድንቆ ማለት እዩ። ተረዲኻኒ? ያ፣ ኣይ ኖው። ምክንያቱስ እዚ እንተዘይከውን ነይረ ኣነስ ንጣኒቆ ምተመነኹ ነይረ ማለት እዩ ብካልእ ኣዘራርባ። ናይ ብሓቂ እያ፣ ጽቡቕ ኣለኻ። ክፈልጣ ስለ ዝደለኹ እየ፣ ማለት ነናቶም ሕብሪ፣ ነናቶም ቅዲ እንድዩ ዘለዎም፣ ናይ ዘማች ቅዲ ንበይኑ እዩ፣ ናይ ጣኒቆ ቅዲ ከዓ ንበይኑ እዩ። ሕጂ ናይ ንበይኑ፣ ነንበይኑ እዮም። ገርመካ፣ እቲ ዝገርመካ ነገርሲ፣ እወ። ሕጂ እቲ ናይ በዓል ዘማች ከለር ከዓ ኣይተመዝመዘን እምበር፣ እንታይ እሞ ክብለካ እየ፣ ገለ ዓይነት ከለር እዩ በቃ። ያ፣ ናይ ብሓቂ። በቲ ዝሰርሕዎ ጥራይ ስለ ንሪኦም ዘለና እምበር፣ ኣነ ሕጂ እዚ ባዕለይ ዝፍትኖ፣ ኣብ ገዛ ገለ ፍትኖ ምሽ ገለ፣ እወ። ገለ ነገር ገለ። እወ። ዘይተጸበኻዮ፣ ካብ ሓደ ወዲ 60 ገለ ዓመት ዘይተጸበኻዮ ዓይነት ቮቸ ኢኻ ትረክብ በቃ። ናይ ብሓቂ። ይነግረካ ኣይክእልን። ብልክዕ፣ ብልክዕ ሜራ ሓወይ። ሕጂ ጣኒቆ ከዓ እንሻሎ እዚ ጋጢምዎ ዘሎ ተዘየጋጥሞ መስኪናይ። እወ። ኣብዚ እዋን እዚ እንታይ ምርኣኻ ነርካ ማለት እዩ? ክንደይ እንድዮም ኣብ ግዜኡ ዝነበሩ ደረፍቲ ዋላ ሓንቲ ለውጢ የርኣዩና ንሳብ ሕጂ፣ ተረዲኻኒ? ኣይ ኖው፣ ኣይ ኖው፣ ብልክዕ ሜራ ሓወይ። ኣይተቐየሩን፣ ኣይማዕበሉን። እወ። ብልክዕ። ንሱ ግን እዚኣ ሕማም ኣጋጢማቶ እምበር እወ። ካልእ ነገር እዩ ነይሩ። ካልኣይቲ ሕቶ ከዓ ሜራ ሓወይ ናይ መወዳእታ ማለት እዩ። ናይ ኣቦኻ ዘማች ናይ እስቲፋኖስ ኣብርሃምሲ ደርፍታቱ ከም መልክዕ ኣልቡምስ ሪሜክስ ክትገብሮም ትሓስብ ዶ? ከም መልክዕ ኣልቡም ጌርካ ሪሜክስ ኩሉ ክትገብሮም ትሓስብ ዶ? ከምኡ ዓይነት መደብ ኣለካ ዶ? ፕላስ ከዓ ናትካ ኣልቡም ከ ክጽበ ድየ ኣነ? ናትካ ኣልቡም ከ ክትጽበይ ድየ? ኣብ ዘውድና ኢንተርቴንመንት ከሎ። 2024። እወ። እወ፣ ኣብዚ 2024 ሆፕፉሊ ክትሳተፍ ትኸውን እያ። ምክንያቱ ኣልቡም ምስራሕ ማራ ከቢድ እንዲ። እወ። ሕጂ ግን እቲ ፍርቂ መንገዲ ከይድናዮ ስለ ዝኾንና፣ እወ። ኣይ ቲንክ ሕጂ 2024 ሲ ኣነ ተስፋ ኣለኒ ክትውዳእ ማለት እዛ ናተይ። ሆፕፉሊ፣ እዚ ሆፕፉሊ ናይ ሜራ ሓወይ። ግን ኣብ ቀጻሊ ኣብ ዝቕጽሉ ዓመታት፣ ሕጂ ዘይኮንኩ፣ እወ። ኣብ ዝቕጽሉ ዓመታት ኣለዉ ጽቡቓት ደርፍታት ሰብ ሰሚዕዎም ዘይፈልጥ። እወ። እቶም ሰብ ዝፈልጦም ዘይኮኑስ፣ እቶም ሰብ ሰሚዕዎም ዘይፈልጥ ጽቡቓት ደርፍታት ኣለዉ። ስራሓት፣ እወ። ድሕሪ ነዊሕ እዋን፣ ድሕሪ ነዊሕ እዋን እወ። በቲ ልክዕ ክስርሕዎ ዝግብኦም ቅዲ ገይረ ከም ደረጃ ኣልቡም ዝሰርሖም ይሓስብ እየ ማለት እዩ። ኦኬ፣ ጽቡቕ፣ ጽቡቕ ስለዚ ሜራ ሓወይ። ኣይ ሆፕ ናይ ሽዑ ሰባት ዝበለና ፈጣሪ። ሆፕፉሊ ንሕና ከዓ ብተስፋ ክንጽበየካ ኢና፣ ቲፎዞ ናትካ ኢና፣ ደገፍትኻ ኢና፣ ኩሉ ግዜ ኣብ ጎንኻ ኢና ሜራ ሓወይ። እና ናይ መወዳእታ ኣብዛ ናትካ ኣልቡም ሲ ብግጥምን ዜማን ዝተሳተፍካየን ኣለዋ ዶ? ኣብዛ ናትካ ኣልቡም ባዕልኻ ብግጥምን ዜማ ዝተሳተፍካየን ደርፍታት ኣለዋ? ሓንቲ ኣላትኒ፣ ሓንቲ ኣላትኒ። ኦኬ። ባዕለይ ዝጸሓፍኳ ግጥሚ እኳ ሕማቕ እየ፣ ግን የዕርዮምለይ ሽዑ ማለት እዩ። ሜራ ሓወይ፣ ብጣዕሚ ጽቡቕ ነገር እዩ። ኣብ ካልእ ነገር እየ ዝጽበየካ፣ ምክንያቱ ኣነ ኢንተርናሽናል ሰብ ኢኻ ኢለ እየ ዝሓስብ። ምክንያቱ ኢቭን ትሰርሖም ስራሓት ንዓይ ብጣዕሚ እዩ ፍሉይ። እስካ ኣለኻ ብኩሉ ዓይነት ቅዲ ሙዚቃ መጺኻኒ፣ ብኩሉ እየ ሰሚዐዮ፣ ብጓይላ ሰሚዐዮ፣ ብዘመናዊ፣ ብሬጌ ሰሚዐዮ፣ ብኩሉ ነገር እዩ መጺኻኒ። ሕጂ ካብዚ ንላዕሊ እውን ንጽበየካ እየ። ቅድም ኣብቲ ስኻ ዝነበርካዮ ዘመን በዓል እስቲፋኖስ ካልእ ዝነበሩ ንዓኻ፣ ሕጂ እውን ንዓይ ከምኡ ኢኻ። ምክንያቱ ኣብዚ ሕጂ ዘለዉ ጀነሬሽን ብፍላይ፣ ብፍላይ ከዓ እቶም ሌጀንድ ዝወለድዎም ስነ ጥበባውያን፣ ንኣብነት ከም በዓል ወዲ የማነ ባርያ፣ ወዲ ፍሒራ፣ ወዲ ገለ፣ ምስ እዚኣቶም ሲ ካብኣቶም ብፍሉይ ኢልካ ምውጻእካ ንኻልእ ነገር ምሕሳብካ ብጣዕሚ እዩ ፍሉይ ነገር። ምሽ ከምዚ፣ ኣይ ዶንት ኖው፣ ኣባና ኮይኑ እምበር ኣብ ካልእ ዓለም ተዝኸውን ካልእ ነገር ምኾነ። ኢማጂን ግበሮ። እስካ ኣለኻ ሕጂ። እዋ፣ ኣይ ኖው፣ ይርድኣኒ። እዋ። ብኸምኡ ልዕሊ መጠን እየ ዝሕጎስ፣ ከይትቋርጾ ሜራ ሓወይ፣ ካልእ ነገር እየ ዝጽበ ካባኻ። ኣጆኻ፣ ኣጆኻ ሓቢቢ፣ ኣጆኻ። ሽምካ ከይነገርካ እንዳ ዲናር እበሃል ሜራ ሓወይ፣ ዲናር፣ ዲናር ሽመይ። ዲናር። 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 እወ። ዲናር እዚ ገንዘብ ናይ ኩዌት ድዩ ሓቀይ? ያ፣ እወ፣ ጽቡቕ ኣለኻ፣ ጽቡቕ ኣለኻ ሜራ ሓወይ። ኦኬ፣ ዲናር ሓወይ፣ እሞ ጽቡቕ ሌላ ደሓን፣ ክምዝግባ እዚኣ ቴሌፎንካ? መዝግባ ግድን ኣነ ክድውለልካ እየ ሜራ ሓወይ። ኔቨር ሓድሽ ነገር ከውፅእ ከለኹ ክሕብረካ እየ። በቃ፣ ብጣዕሚ ደስ እንዳበለኒ ሜራ ሓወይ፣ ደስ እንዳበለኒ። ግድን ኣነ ከዓ ክድውለልካ እየ፣ ደሃይ ክፈልጥ እየ፣ እንታይ ኣሎ ሓድሽ ነገር ግድን ክድውለልካ እየ ሜራ ሓወይ። ደውለለይ፣ ኤኒ ታይም፣ ባቤና ኤኒ ታይም፣ ሜራ ሓወይ፣ ቴንክ ዩ። ኣደጊመ ብጣዕሚ እየ ዘመስግን ኩሉ ነገር ስለ ዝመለስካለይ፣ እተን ክበርሃ ዝግባኣን ዝበርሃለይ። ጸገም የለን ሓቢቢ። ጠዋል ሜራ ሓወይ፣ ሕጂ ከይርብሸካ ስራሕ የለወካ ሜራ ሓወይ፣ ብሩኽ ለይቲ ግበረልካ። ሓራይ ሓቢቢ፣ ሓራይ፣ ሓራይ። ቻው በል። ብሩኽ ለይቲ። ቻው ሜራ ሓወይ፣ ብሩኽ ለይቲ። ኦኬ፣ ኦኬ፣ ቻው፣ ቻው። ስለዚ ኣብ ቀጻሊ ብኻልእ መደብ ክሳብ ዝመጸኩም ወይ ካልእ ክሰርሓልኩም ትደልዩ ሰባት ወይ ኣብ ካልእ ኣርቲስት ክነምጽኦ ትደልዩ ሰባት ብዕላል ድዩ ብዝኾነ ነገራት ሪኮመንድ ግበሩኒ፣ ኣብ ኮመንት ጸሓፉለይ፣ ኣነ ኸኣ ከምጸልኩም እየ። ክሳብ መወዳእታ ምሳይ ስለ ዝጸናሕኩም ቴንክ ዩ። ላይክ፣ ሼር፣ ሳብስክራይብ ምግባር ተሓባበሩኒ። ሰሰናዩ ኣሕዋት፣ ክብረት ሃበለይ።